ሓንቲ ነገር ክብል መፂ ኣለኹ። ንሳ እንታይ ኣይመስለኩም? ኣብ ዓድና ስሕሪ ሰብ ይሓመም እሞ ብዙሕ ሓተፍተፍ የብሎ ነይሩ። ሕጅቶም ቤተሰቡ ብዙሕ ሕክምና ፈቲኖም ዶ ክኾነሎም ካብ ዘይከኣለ ናብ ማይ ጨሎት ክወስድዎን መዲቦም፣ ቅድሚ ናብ ማይ ጨሎት ምሳዶም ግን ሓደ ቐሺ ምፅኦም ክደግመሉ ወሲኖም ማለት እዩ። ቀሺ ፀዊዖም ክደግመሉ መፅኡ ማለት እዩ። እቲ ቐሺ ምስ መፅኦ ናብቲ ገዛ ኣብቲ ናይ ዝሓመ ሰብ ምስኣተወ ብርባዕተ መኣዝን ክንዲገለ ዝኸውን ናይ ኢሳያስ ኣፈወርቂ ስእሊ ተጠቂዕሪዎ ተቐሺ ማለት እዩ። ተቐሽታ ኢሉ በስመ ኣብ ወወልድ ወመንፈስ ቅዱስ ኢሉ ንባዕሉ። እዚ ረኣ ዘይ ምሕርጋን እንዲ ሒዝዎ ዘሎ እዚ ረኣ ከመይ ገይርኩም መሓር ናብ ዝኾነ ማጨሎት ወሲድኩም ክምሰለሉ ይክእልን እዩ ኢሉ ተቐሺ ንባዕሉ ሃዲሙ ወፅኡ ኦልሞስ መስቀል እውን ደርቢ ነይሩ እዩ ማለት እዩ። ስለዚ ኣብዚ እዋን እዚ ምስቶም ንድግፍ ኢና ኣለዎም እንታይ እሽ ምስገብሩ ዘለዎ ሰባት ብዙሕ ምክረኻራ የደልን እዩ እንታይ ክብል የ መስለካ ንዕም ዘ ምሕር ጋኒን ሒዝዎም ዘሎ ኣብኦም ብዙሕ ግዜ ዘይምቅፃል ኣት ሰም ታይም ዴ ኣር ኣወር ብራዘርስ ኣን ሲስተርስ ዊ ከን ሃልፕም ኣት ዘ ኤንድ ኦፍ ዘ ደይ ኣብ መጨረሻ ክንሕግዞም ንኽእል ኢና። ሕጂ ግን ውራይና ንግበር ብዙሕ ብዙ ኣብኦም ኣይንዛረብ ብዙሕ ብዙ ኣብኦም ግዜ ኣይንቀፅል። ኖ ሪቨንጅ ሒነ ዝበሃል ነገር ክህሊ የብሉ ናብ መፃይ ዊ ዶን ሃቭ ቱ ሆልድ ግራጅ ቂምታ እውን የለን ሰሙን ኣሕዋትና እዮም ኣብ መፃኢ ክንሕግዞም ከም ዘለና እንተዘይኮይኑ ንዕኦም ሕጂ ንስኦም ክትፍውስ ኢልካ ወይ ድማ ምስኦም ምክርኻር ግዜኻ ናይ ምቅፃልን ንድሕሪ ምግታት እንተዘይኮይኖም ኣይሰምዑን እዮም ከምቶም በይቅስ ዝበሎ እዚ ምሕርጋኒን ሒዝዎም ዘሎ ሰያተ መልእኽቲ ታንክዩ።